ደቅና ኣብ ቤት ትምህርትን ህይወትን ዕዉታት ንኽኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ካብ ልሙድ ፕሪምየም ፕላስቲክ ዝተሰርሐ ኮይኑ ንጥዕና ደቅና ብዘይሃሲ መንገዲ፣ ማለት ንህጻናት ምሉእ ብምሉእ ውሑስ ብዝኾነ ኣገባብ ዝተዳለወ እዩ። ህያብ ኣደ ህጻናትና ኣብ ቤት ትምህርቲ በሊጾም ንኽወጹ ዝሕግዝ ኣዝዩ ብሉጽን ውጽኢታውን እዩ። ብብሉጽ ዲዛይን ዝተዳለወ ኮይኑ ዝኾነ ስክሪን ዘይብሉ፣ ደቅና ሓደስቲ ቃላት እናተማሃሩን እናተዘናግዑን ኣብ ስክሪን ዘሕልፍዎ ግዜ ንኸውሕዱ ዝሕግዝ ሜላ እዩ። መዓስ እዚ ጥራይ፣ ህያብ ኣደ ድምጺ ንምትዕርራይን ድምጽታት ንምድጋምን ዝሕግዝ ኣብ ውሽጡ ዝተሃንጸ መጠወቒታት ኣለዎ። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ። ክቡራት ሓለፍቲ መንግስቲ፣ ግንባርን ማሕበራትን፣ ክቡራት ዕዱማት ስነ ጥበበኛታት፣ ክቡራት ደራስን ዳይሬክተርን፣ ክቡራት ተዋሳእቲ ማጨሎን ስነ ጥበበኛታትን፣ መደብና ንምጅማር ኩላትና ንዝክረ ሰማእታት ሓፍ ክንብል ብኽብሪ እጽውዕ። ተጠንቀቕ፣ ሰጥ በል። ዝክረ ሰማእታት። ብሰላም ዕረፍ። የቐንየልና። ተኸታታሊት ፊልም ማጨሎ ንኣስታት 3 ዓመታት ብተኸታታሊ ኣብ ኤሪ ቲቪ፣ ኣብ ዩትዩብ ድማ ኣብ ደንደን ሚድያ ክትቀርብ ዝጸንሐት 133 ክፋል ዝሓዘት፣ ቅድሚ ሕጂ ካብ ዝፈረያ ፊልምታት ሃገርና እታ ዝዓበየት ኮይና፣ ኣብ ዩትዩብ ዝለዓለ ተኸታታሊ ዝነበራ፣ ብናይ ደገን ውሽጥን ኣድናቖት ዝረኸበት ፊልም ማጨሎ ሎሚ ንጽምብል ኣሎና። ፊልም ማጨሎ ብተወሳኺ፣ ተዋሳኢት ዊንታ ገረዝጊሄር ብደረጃ ኣህጉር ሓንቲ ካብ ትስፉዋት ተዋሳእቲ ኮይና ብምርቋሕ፣ ብ4 ታሕሳስ 2021 ኣብ ቡርኪና ፋሶ ኣብ ዝተኻየደ ጽምብል ሱቱጊ ኣዋርድ ተረቒሓ ነይራ። ካልኣይ ደረጃ ሒዛ ከም ዝተዓወተት ድማ ይፍለጥ። ኣብዚ ናይ ሎሚ ምሸት ምሳይ ኣብ ምውሃድ ዘላ ፊዮሪ ተስፉ ምሳይ ሓቢራትኒ ክተምሲ እያ። ቅድሚ ናብቲ መደብ ምእታውና ብዛዕባ ፊልም ማጨሎ ገለ እትብሎ ኣለዋ። መድረኽ ናብ ፊዮሪ። Thank you, Suleiman. Good evening, honorable ministers, ambassadors, head of associations, government officials, artists, directors, Macholo community. By the way, you all look stunning. Invited guests, ladies and gentlemen, we are more than grateful to stand here and welcome you all to the Macholo Eri TV Series Drama Award ceremony. We would like to express our heartfelt thanks to all of you for joining us to this event. We gathered here this evening in celebration of the television drama series Macholo Award Written by Debesay Woldu, directed by Taamrat Yohannes. Macholo was aired for almost 3 years in Eri TV on YouTube, consisting of a large cast. The author was able to reflect the complexity within our society and intertwine the character. Diversity of stories and talents were portrayed in Macholo. The success and popularity, I repeat, the success and popularity of Macholo is a testament to the endless hours of thought and hard work poured into it. And it has proved to not only being a mere TV series, but a depiction of the modern Eritrean society in which it entertains at the same time educates. Macholo portrays faithfulness, infidelity, patience, wisdom, greed, challenge, the backfiring of hypocrisy, the deeply rooted values and virtues of the Eritrean society, and above all, behavioral psychology problems that go undetected in our society. The diversity of stories led Macholo to the one of the nominee of the Sutugu Award. It was nominated by virtue of the fact it was able to portray different aspects of society. This series shares wisdom and knowledge through its strong composition. Eritrean TV series Macholo was nominated for the Sutugi Award held in Burkina Faso on the 4th of December 2021. Winta, author of the series, Debesay Woldu, director, Yohannes Taamrat, assistant director, Hani Beletom, photographer, Samsom, attended the event. And actress Winta Gebregziabher was nominated in a category for the aspiring artist and won the second place. We congratulate you, Winta, once again. During her stay in Burkina Faso, Winta had an interview. In the event, she was asked, "What do you feel during this particular event?" She replied, I will quote it, "What touched me the most was how everyone was calling us Eritrea. If they want to talk to one of us or to take photo with us, they wouldn't call our names, they would just say Eritrea. Eritrea was the only common name we all have." And that's the very reason the participant of the Sutugi Award, in bold and capital letter, testify, "Eritrea shines at the Sutugi Award." For information's sake, what is Sutugi Award? This Sutugi is a set of different awards for artistic and technical merit in the African movie industry to recognize excellence in cinematic achievement, including acting, lighting, sound, and cinematography, and others. To come back to the TV series Macholo, it is, as I said, is the result of hard work and endless hours of thought poured into it. Debesay Woldu, as an author and playwright, Macholo is the number 9th TV series of his career. He has been drawing more experience from qualities and weakness of his writing skills and dramatization from the last eight series he has made. This experience has led to his personal growth and for the nominee of the Sutugi Award. Macholo has become a subject of discussion and comment among viewers from within the country and abroad. And today's award will motivate the winners to be on top of their games and put mark in the highest position possible. Ladies and gentlemen, once again, we thank you for being here with us tonight, and we wish you a very wonderful evening. ካብዚ ብምቕጻል ቃል ኣዳላዊት ኮሚቴ ሽልማት ማጨሎ፣ ኣቦ ወንበር ኣዳላዊት ኮሚቴ ስልማት ማጨሎ ስነ ጥበበኛ ሚካኤል ሃብተ ከቕርበልና ብኽብሪ ዕድም። ከመይ ኣምሲኹም? ክቡራት ሚኒስተራት፣ ክቡራት ሓለፍቲ መንግስትን ግንባርን ሃገራውያን ማሕበራትን፣ ክቡራት ዕዱማት ኣጋይሽ፣ ክቡራት ስነ ጥበበኛታት፣ ፈለማ ኣብዚ ኣዳሊናዮ ዘለና ወግዓዊ መዛዘሚ ጽምብል ናይታ ብኹሉ መዳያዊ ሓገዝኩም ዘይተፈልያ ተኸታታሊት ፊልም ማጨሎ ብምርካብኩም፣ ብስም ኣዳላዊት ሽልማት ኮሚቴ ማጨሎ ንኹሎም ማሕበረሰብ ማጨሎን ዝኸበረ ምስጋናይ ኣቕርበልኩም። ቀጺለ ንኹልኹም ኣባላት ማጨሎ ድሕሪ ናይ 4 ዓመታት ሓያል ጻዕርን ተወፋይነትን ዝሓትት ስራሕ፣ ዕላማና ኣብ ማዕልብኡ ምብጻሕና፣ ነዚ ክብሪ እዚ ንምብቃዕናን ሓጎስና ወሰን የብሉን እሞ የውሃና ይብል። ኣዳላዊት ኮሚቴ ሽልማት ማጨሎ፣ ማለት ማጨሎ ኣዋርድ፣ ንኣስታት 2 ኣዋርሕ ምድላዋታ ከተጻፍፍ ድሕሪ ምጽናሕ፣ እንሆ ሎሚ ናብዚ ፈላሚ ሽልማት ማጨሎ ኣዋርድ ዝወሃበሉ ዕለት በቒዕና ኣለና። እዚ መደብ እዚ ዕዉት ክኸውን ንዝተሓጋገዙና ድማ ምስጋናና ነቕርብ፣ ንገልጾም ድማ። ሚኒስትሪ ዜና፣ ሚኒስትሪ ምክልኻል፣ ኮሚሽን ባህልን ስፖርትን፣ ባህላዊ ጉዳያት ህግደፍ፣ ሃገራዊ ማሕበር መንእሰያትን ተምሃሮን ኤርትራ፣ ሃማመተኤ፣ ሃገራዊ ኮንፈደረሽን ሰራሕተኛታት ኤርትራ፣ ሃኮሰኤ፣ ማሕበረኮም ኤርትራውያን ኣብ ደቡብ ሱዳን ጁባ፣ ምምሕዳር ዞባ ማእከል፣ ፖሊስ ኤርትራ፣ ብድሆ ሜድያ፣ ዋርሳ መዘናግዒ ማእከል፣ ጃምቦ ግላስ፣ ሲኔማ ሮማ፣ ክሪስታል ሆቴል፣ ቤት መግቢ ጊባቦ፣ ሆቴል ቶፕ ፋይቭ፣ ሆቴል ማይ ነፍሒ፣ ማሕበር ታክሲ፣ ዲዛይነር ፈሪዳ ደግለልን ካልኦትን እዮሞ ብስም ኮሚቴ ልዑል ምስጋናይ ከቕርብ ፈቱ። ብሩኽ ምሸት። የቐንየልና ስነ ጥበበኛ ሚካኤል ሃብተ። ኣብ ተዋስኦ ጥራይ ስለ ንሪኦስ ከምዚ ዕቱብ ዘረባ ክዛረብ ከሎስ የደናግረካ ቁሩብ። ሕራይ። ካብዚ ብምቕጻል ድማ ቃል ማጨሎ ኣዋርድ ዳይሬክተር ፊልም ማጨሎ ስነ ጥበበኛ ታምራት ዮሃንስ ማሕታ ከቕርበልና ብኽብሪ ዕድም። የቐንየለይ፣ የቐንየለይ። ክቡራት ሓለፍቲ መንግስቲ፣ ግንባርን ሃገራዊ ማሕበራትን፣ ክቡራት ስነ ጥበበኛታት፣ ዕዱማት ኣጋይሽን፣ ንዘኽብረካ ዓጸፋ ከተኽብር ስለ ዝግባእ፣ ንኹሉ ኣገዳሲ ስራሕኩም፣ መደባትኩምን ኣወንዚፍኩም፣ ዕድሜና ኣኽቢርኩም ኣብ ሰዓትኩም ብምርካብኩም፣ ብስም ማሕበረ ማጨሎ ልባዊ ኣኽብሮትናን ኣድንቖትናን ክንገልጽ ሓበን ይስምዓና። ኣብ መልእኽትን ትሕዝቶን ናይዛ ብሓባር ክንሰርሓን ክንከታተላን ከነስተማቕራን ዝጸናሕና ተኸታታሊት ፊልም ማጨሎ ዝብሎ የብለይን። ምኽንያቱ ክኢላታት ናይዚ ዓውዲ ክብልዎ ስለ ዝኾኑ። ዕላማ ኣገዳስነትን ናይዚ ብልዑል ምትሕብባርኩም ሎሚ ነካይዶ ዘለና ጽምብል ሽልማት ማጨሎ፣ ማጨሎ ኣዋርድ ግን ቁሩብ ወስ ክብል ኣፍቅዱለይ። ኣብ ትግባረ ናይዛ ፊልም ኣብ ግምት ዘይኣቱ ቁጽሪ ገዲፍካ፣ ኩሎም ተዋሳእቲ ብዘርኣይዎ ትግሃትን ተወፋይነትን ማጨሎ ኣዋርድ ክወስዱ ዝግብኦም እዮም። ካብኡ ናብኡ ንእመት ስድርላታ ስለ ዝኾነ ግና፣ ብሞያ መለክዒታት እትመሚ ክኢላታት ደያኑ ብምቋም፣ ንዝተወሰኑ ስነ ጥበበኛታት ማጨሎ ኣዋርድ ከም ዝወሃብ ተገይሩ ኣሎ። እዚ ሽልማት ብኹሉ መዳዩ ወሃ ዘበለ ውጹእ ጽፉፍን ክበሃል ዝከኣል እኳ እንተዘይኮነ፣ ከም ፈላሚ ተመክሮ ኣብ ቀጻሊ ኣብ ከምዚ ዝበለ ዓበይቲ ስራሓት ስነ ጥበብ ዘንጽፎ ባይታ ክህሉ ይኽእል እዩ ዝብል እምነት ኣለና። ማእከል ቁም ነገር ናይዚ ጽምብል ነቶም ገና ብሕጂ ሓያል ስራሕ ንዝጽበዮም ዘሎ ስነ ጥበበኛታት ክብርን ኣፍልጦን ዝህብ ስለ ዝኾነ፣ ኣብ ምብራኽ ሞያን ሞያውነትን ዘይነዓቕ ኣበርክቶ ክህልዎ እዩ። ስለዚ ድማ ኢና ኣብ ዕብየትን ስነ ጥበብን ሃገርና፣ ብፍላይ ድማ ምፍራይ ፊልም፣ ገለ እወታዊ ጽልዋ ዘለዎ ንእሽተይ ነገር ክንውስኽ ሓሊንናን ንትግብርን ዘለና። ኣብ ሽልማት ማጨሎ ኣዋርድ ብዘይካቶም ብደያኑ ዝምመዩ ክእለታት፣ ጉዳይ ዲሲፕሊን እውን ዓቢ ቦታ ተዋሂብዎ ኣሎ። ከም ዝፍለጥ፣ ኣብ ዝኾነ ይኹን ዓውዲ ምስጢር ዓወትን ቀጻልነትን ዘለዎ ዘተኣማምን ስራሕ ክዕመም እንተኾይኑ፣ ዲሲፕሊን ወሳኒ እዩ። ብሞያዊ ዲሲፕሊን ዘይተሃንጸ ሰብ፣ ዋላ እውን ዓቕምን ብቕዓትን ይሃልዎ፣ ኣብቲ ናይ መወዳእታ ሸቶኡ ክበጽሕ ከም ዘይክእል ብዙሕ መረዳእታን ትንታኔን ዘድልዮ ሓቂ እዩ። ብሓፈሻ፣ ዲሲፕሊን ስነ ምግባርን ዘይብሉ ሰብ ልጓም ከም ዘይብሉ ፈረስ ክበሃል ይከኣል። ስለዚ ድማ ኣባላትና፣ ብፍላይ እቶም ብዕድመን ተመክሮን ዝበሰሉ ገዳይምን ማእከሎትን ስነ ጥበበኛታት፣ ዘተኣማምኑን ዘሐብኑን እዮም። ኣብ መንእሰያት ግና ኣብ ጉዳይ ዲሲፕሊን ሓላፍ ዘላፍ ኣለዎ። ስለዚ ድማ ኣዳላዊት ኮሚቴ ካብቶም ብዙሓት ብጽቡቕ ዲሲፕሊን ስነ ምግባርን ዝግለጹ መንእሰያት ስነ ጥበበኛታት ንገለ ውሑዳት ኣብነታውያን መንእሰያት ክንሽልሞም ተሰማሚዕና ኣለና። እቲ ዝወሃብ ሽልማት ብሕልፊ ኣብ መንእሰያት ስነ ጥበበኛታት ዲሲፕሊንን ስነ ምግባርን ኣብ ምህናጽ እጃም ክህልዎ ድማ ንትስፎ። ንትግባረ ፊልም ማጨሎ ካብ ዝፍልም ኣትሒዝና ዝተጓዓዝናዮ ልዕሊ 4 ዓመት፣ ንኹሉ እቲ ግዙፍ ኣባላት ዘለዎ ፈታኒ እዋን ኮቪድ-19 ዝተሓወሶ ሓርጎጽጎጽ ዝመልኦ ጉዕዞ፣ ሳላ ሓያል ጥምረትን ሓላፍነትን ኣባላት፣ ልዑል ምትሕብባር ህዝብን ኣካላትን መንግስትን ግንባርን ተሰጊሩ እዩ። እዚ ድማ ነቲ ዘይከኣል የለን ዝብል መትከላዊ እምነት ዝድርዕን ዋላ እውን ዝጸንከረ እዋን ብዕላማ ዝነቐለ ዝዓግቶ ከም ዘየለ ዘረጋግጽ እዩ። ካልእ ብቤት ጽሕፈት ሓለቓ ስታፍ ሚኒስትሪ ምክልኻል፣ ከምኡ እውን ሓይሊ ኣየርን ሓይሊ ባሕርን፣ ብዘይካቲ ሞራል ስነ ጥበበኛታት ክብ ኣብ ምባል፣ ናብ ታሪኻውን ልምዓታውን ቦታታት ዑደት ብምውዳብ ንዝተገበረልና ክብሪ ምስጋናና ንገልጽ። ፊልም ማጨሎ ንምቕጻል ካብ ኩሉ ክፍልታት ሕብረተሰብ ዝመጻና ዘሎ ጠለብ ንምምላስ ድልዋት ከም ዘለና ንድፊ እማመ ናብ ሚኒስትሪ ዜና ይቕሬታ ኣቕሪብና ከም ዘለና ድማ በዚ ኣጋጣሚ ክገልጽ እፈቱ። ኣብ መወዳእታ፣ ነቲ ደኺመ ከይበለ፣ ረብሪበ ከይበለ፣ ከይሰልከየ፣ ስነ ጥበባዊ ፍርያቱ ንሚድያታት ሃገርና ብምቕራብ፣ ሕብረተሰብና ነቲ ግሩም ባህሉ ካብ ወለዶ ናብ ወለዶ ከም ዝሰጋገር ኣብ ምግባር፣ ነቶም ኣሉታዊ ተርእዮታት ከም መምሃሪ ኮይኖም ከይድገሙ እናዘናግዐ ክምህር ዝጸንሐ መሰረት ናይዚ ኩሉ ዓቢ ዕማም ዝኾነ ደራሲ ደበሳይ ወልዱ ብስመይን ብስም ኩሉ ተኸታታሊን እመስግኖ። ነቲ ብሕጂ ዝተርፎ ሓያል ጉዕዞ መንገዲ ስነ ጥበብ ክበጽሖ ዕድመን ጥዕናን እናተመነኹ መደረይ ኣብዚ ይዓጹ። ዓወት ንሓፋሽ፣ ክብርን ዝኽርን ሰማእታትና። የቐንየለይ። እዛ ሎሚ ወግዓዊ መዛዘሚ ንገብረላ ዘለና ተኸታታሊት ፊልም ማጨሎ ኩላትና ብተመስጦ ተኸታቲልናያ ኢና። ነፍሲ ወከፍና ነናትና ገምጋም ክህልወና ይኽእል እዩ። ሞያውያንከ እንታይ ይብሉ? ስዒቡ ናይ ክልተ ክኢላታት ጸሓፍቲ ገምጋም እዩ ክቐርብ። ፈለማ ኣብ ሚኒስትሪ ዜና ሓላፊ ክፍሊ ፕረስ ደራሲ ሰሎሞን በርሀ፣ ብድሕሪኡ ድማ ኢንጂነር ሙሉብርሃን ሃብታይ ኣብ መድረኽ ዕድም። ፈለማ ኣቶ ሰሎሞን በርሀ። ዓቐኑ ገሚትካ ዘይብጻሕ። ከመይ ተምስዩ? ዝኸበርኩምን ዘኸበርክንን፣ ብቐዳምነት ዓቢ ስነ ጥበባዊ ፍርያት ብምፍራይ ኣብ ከምዚ ዝኣመሰለ ፍስሃ ዝዓሰሎ ምሸት ክንተኣኻኸብ ዘኽኣሉና ኣባላት ፊልም ማጨሎ፣ ጻዕረኛን ህርኩትን ደራሲ ደበሳይ ወልዱ፣ ዳይረክተር ታምራት ዮሃንስ፣ ኩሎም ተዋሳእቲ፣ ሰኣልቲ፣ ኣርታዕትን ካልኦት ሰብ ሞያን ክብ ዝበለ ምስጋናና ይብጻሓዮም። ቀጺለ ኣብዚ ዝሓለፈ ኣስታት 3 ዓመት ምዃኑ እዩ፣ ንኹልና መላእ ህዝቢ ኤርትራ ማለት እዩ፣ ኣብ ሓደ ወግዒ ዘዕሰለትና ፊልም ማጨሎ ዘለኒ ክብርን ኣድናቖቶን ክገልጽ እደሊ። ብመረዳእታይ እዚ መድረኽ እዚ ናይ ገምጋም ወይ መድረኽ ኣይኮነን፣ ጦብላሕታናን ስምዒታትናን እንገልጸሉ እዩ። ብዓቢኡ ኸኣ ንኣፍረይቲ ናይዚ ፊልም፣ ንኹሎም ኣብዛ ፊልም እዚኣ ዝተዋስኡ እነመስግነሉ ምሸት እዩ። ንሓደ ፊልም ክትግምግም፣ ብፍላይ ከም ማጨሎ ዝኣመሰለ ንዓመታት ዝኸደ፣ እዛ ፊልም እዚኣ ከምቲ ዓንተወይ ዝተገልጸ ኣብ ታሪኽ ተኸታታሊ ፊልምታት ቴሌቪዥን ኤርትራ እታ ዝነውሐት ፊልም እያ። ንኸምዚ ዓይነት ፊልም ክትግምግሞ እንተኾንካ ንነፍሲ ወከፍ ኤፒሶድ ብዕቱብ ክትከታተሎ ጥራይ ዘይኮነ ብርዕን ወረቐትን ሒዝካ ትዕዝብትኻ ግድፈት ይኹን ድንቂ ከም መዘኻኸሪ ሓደ ብሓደ ክተስፍሮ የድልየካ እዩ። በዚ ኣጋጣሚ ከም ኣባል ሚኒስትሪ ዜና ሚኒስትርና ከም ኣፍራዪ ናይዛ ፊልም መጠን ነዛ መላእ ህዝቢ ኤርትራ ውሽጥን ወጻእን ብዓቢ ተምሳጥ ዝተኸታተላ ፊልም ማጨሎ ክኢላታት ሲነማቶግራፍን ድራማን ካልእን ዓዲሙ ኣብ ብልጫታታን ድኽመታታን ዕቱብ ገምጋም ንምግባር መደብ ሒዙ ከም ዘሎ ክሕብር እደሊ። ነዊሕ ኣብ ዘይኮነ ግዜ ድማ፣ ማለት ቅድሚ ምጅማር ካልኣይ ወቕቲ ፊልም ማጨሎ፣ እቲ ከምቲ ዓንተወይ ዝተገልጸ እቲ ንድፊ እውን ቀሪቡልና ስለ ዘሎ፣ ቅድሚኡ እቲ ገምጋም ክግበር ተመዲቡ ኣሎ። ኣብ ሰሓብነት ዛንታ፣ ትልምን ዋሕዚ ኣዘናትዋን፣ ሓልክታት ወይ ግርጭታት፣ ጥርዝታት፣ ዝርርብ ወይ ዳያሎግ፣ ቋንቋ፣ ብቕዓት ቋንቋ፣ ገጸ ባህርያት፣ ክእለት ውክልና ወይ ምውሳእ፣ ኣልያ ዳይረክቲን፣ ብሓፈሻ ድማ ኣብ መልእኽቲ ናይታ ፊልምን ቃና ኣቀራርባ ናይቲ መልእኽትን ኣተኲረ ብሕጽር ዝበለ ትዕዝብተይ ክገልጽ እደሊ። ከምቲ ዓንተወይ ተደጋጊሙ ዝተገልጸ፣ ፊልም ማጨሎ ብዙሓት ተኸታተልቲ ዝረኸበት እያ። ብዝሒ ተኸታተልቲ ኸኣ ሰሓብነት ዝምስክር ኣገዳሲ ረቋሒ እዩ። ማጨሎ ድማ ውሽጢ ሃገርን ወጻኢን ብዙሓት ሰዓብቲ ዝረኸበት ፊልም እያ። ብዩትዩብ ንኣብነት ከድና ክሳብ 400,000 ተኸታተልቲ ነይሮማ። ሰሓቢ ዘይኮነ ስራሕ ክንድኡ ዝኣክል ሰብ ክዓስሎ ኣይክእልን እዩ። ዝሓለፈ 3 ዓመት ሰንበት ኣጋ ምሸት ስድራ ቤታት ኣብ ውሽጢ ሃገር ይኹን ወጻኢ ብሃንቀውታ ዝጽበይዋ ፊልም ምንባራ ኩልና ካብ ቤትና ጀሚርና ንምስክሮ ስለ ዝኾነ፣ ኣብዚ መዳይ እዚ ካብ ተዓዛቢ ንላዕሊ ምስክር የልቦን በሃላይ ኣነ። ንሰሓብነት ፊልማዊ ዛንታ ወይ ንሓደ ፊልም ዝውስን ቀንዲ ረቋሒ ትልሚ፣ ከምኡ እውን ዛራ ወይ ዋሕዚ ኣዘናትዋ እዩ። ማጨሎ ኣብ ውሽጣ ብዙሕ ዛንታታት ዝሓቖፈት እያ። ናይ ዝተፈላለዩ ሰባት ህይወት ኣብ ሓድሕዱ ዘለዎ ጽልዋን ምጥንናግን እተንጸባርቕ ፊልም እያ። ብዙሕ ዝጨናፍሩ ዛንታን ጉዳያትን ምድንጋር ብዘይፈጥር መገዲ ኣብ ሓደ ትልሚ ሓቒፍካ ክተዘንትዎ ኣሸጋሪ እዩ። ፊልም ማጨሎ ግን ተዓዛቢ ግር ብዘየብል ንጻሬ ከተዘንትዎ ዝበቕዐት ንእድቲ ስራሕ እያ ክብል እኽእል። ኣብ መንጎ መንጎ ገለ ገለ ኤፒሶዳት ይሓልፋኒ ነይረን እየን። ዋሕዚ ናይቲ ዛንታ ግን ኣብ ሓደ ኤፒሶድ ንኹሉ ጫሌዳታት ናይቲ ታሪኽ ክተናኽፍ ነዊሕ ስለ ዘይስጉም፣ ኣብ ዝኾነ ነጥቢ ኣቲኻ ክትስዕቦ እትኽእል እዩ ነይሩ። ገለ ፊልምታት ሓንሳብ እንተሓሊፉካ ብምልኣት ክትርድኦ ጸጋሚ እዩ። ምናልባት ገለ ሰባት ዛንታ ማጨሎ ኣብ ሓደ ኤፒሶድ ነዊሕ ዘይስጉም ምዃኑ፣ ከምዚ ኣብ ሓደ ጉዳይ ዕንክሊል ዝብል ዘሎ ክመስሎም ይኽእል ይኸውን። ግን እቲ ዛንታ ብዙሕ ጎንታት ስለ ዘለዎ፣ ከምኡ ክኸውን ግድን እዩ። ምስ ገለ ገለ ኣዕሩኽተይ ከነዕልል ከለና፣ ገሊኦም ፊልም ማጨሎ ኣመና ግርጭታት በዚሕዋ፣ ከምኡ ከለ ድዩ ብሕብረተሰብና ይብሉ እዮም። ኣብ ህንጸት ድራማ ግን ግርጭትን ጥርዝታትን ኣዝዩ ወሳኒ እዩ። ምኽንያቱ ሰባት ብናይ ምንጥልጣል ስምዒት ፍታሕ እናተጸበዩ ብተምሳጥ ክከታተልዎ ዘኽእል ሕመረት ጥበብ ናይ ድራማ እዩ። ኣብዚ መዳይ እዚ ኣብ ፊልም ማጨሎ ዘሎ ግርጭታትን ምትሕልላኽ ጉዳያትን ጥርዝታቱን ኣገራሚ እዩ። ብርእይቶይ ሓደ ካብቲ ማጨሎ ኣቓልቦን ተምሳጥን ተኸታተልቲ ብልዑል መጠን ክስሕብ ዘኽኣላ ረቋሒ እዚ ጥበብ እዚ ኮይኑ ይስምዓኒ። ንልዑል ክእለትን መሃዝነትን ደራስን ኣላይ ወይ ዳይረክተርን ዘጉልሐ ድማ እዩ። ካልእ ካብ ዓበይቲ ብልጫታት ፊልም ማጨሎ ዓይነት ዳያሎግ እዩ። ምንዋሕ ዳያሎግ ናይ ብዙሓት ፊልምታት ጸገም እዩ። ኣብ ማጨሎ ዘሎ ዳያሎግ ግን ሓጺር ሓጺር ኮይኑ ንሰማዒ ዘየሰልቹ፣ ግዜ ከየጥፈአ ነቲ ዛንታ ምልኣት ዝህብ እዩ። እቲ ዛንታ ካብ ሓደ ናብቲ ካልእ ዝነጥርን ተመሊሱ ዝመጽእን ክንሱ፣ እቲ ዲያሎግ ብዘገርም ውህደትን ንጹርነትን ከም ዛራ ማይ ብዘይ ጸገም ክውሕዝ ምርኣይ፣ እቲ ዝሓለፎ ጻዕርን ጥበብን ዝምስክር እዩ። ኣብ ገለ ገለ ምዕዶ ወይ ምህሮ ዝመስል ኣብ ዕለታዊ ርክባት ብዙሕ ዘይንጥቀመሉ ምጸት ገዲፍካ፣ እቲ ኣብ ማጨሎ ዝተዘረበ ቋንቋ ወይ እውን እቲ ዳያሎግ ኣዝዩ ጽቡቕ ክበሃል ይከኣል። እቲ ቋንቋ ብመሰረቱ ናይ ኣስመራ ቋንቋ እዩ። እቲ ፊልም እውን ናይ ኣስመራ፣ እቲ ህይወት እውን ናይ ኣስመራ እዩ። ግን እቲ ጽባቐ ናይ እቲ ቋንቋ እቲ ብዕለታዊ ህይወትና እንጥቀመሉ ምዃኑ እዩ። ከምቲ ኣብ ገለ ስነ ጥበባዊ ስራሓት እንዕዘቦ፣ ምቑጽልጻልን ምትሕልላኽን ዘይብሉ ንጹርነት ዘለዎ ምዃኑ ብልጫ ነይርዎ ክብል እኽእል። ፊልም ማጨሎ ንዝተፈላለየ ባህርያት ናይ ሰባት ዝውክል ብዙሕ ብዙሕ ገጸ ባህርያት ዝሓቖፈት እያ። እዚ ኮይኑ ከብቅዕ፣ ካብ ጠባያትን ክውንነትን ሕብረተሰብና ፈሊላ ወይ ኣመና ኣጋኒና እተንጸባርቖ ባህርያት የብላን በሃላይ እየ ብወገነይ። ገጸ ባህርያታ ኣብ ሕብረተሰብና ዝረኣዩ ክውንነታውያን እዮም። እቲ እተልዕሎ ዛዕባ እውን ካብ ሕብረተሰብና ዝወጸ ኣይኮነን። ኣብ ፊልም ማጨሎ ብዙሕ ባህርያት ናይ ሰባት ተንጸባሪቑ ኣሎ። ቅንዕና፣ ምትላል፣ ሰናይ ሓሳብ፣ ክፉእ ሓሳብ፣ ተንኮል፣ ግርህና፣ ለውሃት፣ ጭካነ፣ ዕሽነት፣ ልቦና፣ ምክሕሓድ፣ ምትሕግጋዝ፣ ብቂ ልግሲ ወዘተ ዝኣመሰለ ኣብቲ ፊልም ዝተንጸባረቑ ኮይኖም፣ ሕብረተሰብ ሰቲርዎም ዝጓዓዝ ኣሉታዊ ባህርያት ቀሊዓ፣ በቲ ኣዎንታዊ ባህርያት እትቐትል ፊልም እያ ክብል እኽእል። ኣብ ፊልም ማይጨሎ ዘድነቅክዎን ዝተገረምኩሉን ካልእ ብልጫ ናይ ምውሳእ ክእለት እዩ። ርግጽ እዩ፣ ክእለትን ብቕዓትን ተዋሳእቲ ካብ ሓደ ናብ ሓደ ክፈላለ ባህርያዊ እዩ። ግን ዳርጋ ኩሎም ተዋሳእቲ፣ ዓበይቶም፣ ንኣሽቶም፣ ሓደስቶም፣ ገዳይሞም ነቲ ዝተዋህቦም ጠባያት ብዝግባእ ኣንጸባሪቖሞ እዮም ክብል እኽእል። በዚ ድማ ልዑል ምስጋና ይብጽሐዮም። ኣብ ገለ ገለ ኣብ ዕለታዊ ህይወት ዘይንጥቀመሉ ናይ መምህር ወይ ኣማኻሪ ስነ ልቦና ዝመስል ኣገባብ ኣዘራርባ ይዕዘብ ነይረ እየ። ብሓፈሻ ግን ፊልም ማጨሎ ኣብ ሕብረተሰብና ብፍላይ ድማ ኣብ መንእሰያትና ዘሎ ዕቑር ናይ ምውሳእ ክእለት ብቕዓት ጽቡቕ ገይራ እትእምት ፊልም እያ። ነቲ ብዙሕ ዝጨናፍሩ ንሓድሕዱ ዝተጠናነገ ሕልኽላኽ ዛንታን ኣብ ውሽጡ ዘሎ ብዙሕ ግርጭታትን ጥርዝታትን ብዘየደናግር ዋሕዚ ናብ ምርኢት ዝቐየረ ብቐንዱ ብቕዓት ናይ ደራስን ኣላይን ምዃኑ ርዱእ እዩ። ነፍሲ ወከፍ ኤፒሶድ ትጽቢት ተዓዛቢ ጠልጠል ኣቢላ እናገደፈት እያ ተጓዒዛ። ተዓዘብቲ ብልዑል ሃንቀውታ መቐጸልታ እናተጸበዩ ንዓመታት ክሕዞም ዝኸኣለ ኣልያ ወይ ዳይረክትን ድማ ኣዝዩ ዝነኣድ እዩ። ኣብ መወዳእታ ኣብቲ ሓፈሻዊ መልእኽቲ ፊልም ማጨሎን ቃና ኣቀራርብኡን ዘለኒ ትዕዝብቲ ክገልጽ፣ ፊልም ማጨሎ ብብዙሓት ገጸ ባህርያት ኣቢላ ነቲ ኣብ ውሽጢ ሕብረተሰብ ዘሎ ኣወንታውን ኣሉታውን ባህርያት ክትገልጽ እያ ሃቂና። ኣሉታዊ ባህርያት ብዙሕ ግዜ ሰባት ከምኡ ዓይነት ነገራት ኣሎ ድዩ ብሕብረተሰብና ክብሉ ይሰምዕ እየ። ግን ኩሉ ግዜ ስነ ጥበባዊ ስራሕ ንኣሉታዊ ተርእዮታት ክሓባእ ኣይኮነን ዘለዎ። እንታይ ደኣ የውፅኦ እሞ ብዝበለፀ ሓሳብ ገይሩ ይቐትሎ ወይ ይእርሞ ማለት እዩ። ስለዚ ቃና ኣቀራርባ ናይቲ መልእኽቲ ነቲ ኣሉታዊ ባህርያት ከም ዝጽላእ ዝገብርን ነቲ ኣወንታዊ ባህርያት ባህልን ክብርታትን ጸብለልታ ዝህብን እዩ። በታ ፊልም ክመሓላለፍ ዝተደልየ መልእኽቲ ጥዑይን ንኡድን ክብርታት ሕብረተሰብ ምዕቃብ፣ ግናይ ባህርያት ምንጻግን ምፍንፋንን እዩ። ፊልም ማጨሎ እምበኣር መልእኽታ ብዕዉት መንገዲ ኣመሓላሊፋ እያ ዝብል ርእይቶ ኣለኒ። ኣብቲ ቀሪቡልና ዘሎ ንድፊ እንተ ደኣ ተቐባልነት ረኺቡ ኣብ ካልኣይ ወቕቲ ነዚ ብልጫታት እዚ ዓቂባ ክትቅጽል እምነን እላቦን። ጽን ኢልኩም ስለ ዝሰማዕኩምኒ መስግን። የቐንየለይ። ዓቐኑ ገሚትካ ዘይብጻሕ። ክቡራት ሰበ ስልጣን መንግስቲ፣ ክቡራት ዕዱማት፣ ፈለማ ካብ ከም ዝኣመሰለ ውዕውዕ ኣጋጣሚ ቃለይ ከስምዕ ዝተዋሃበኒ ዕድል የመስግን። ቀጺለ እዚ ዝስዕብ ንእሽቶ ትሕዝቶ፣ ምናልባት ገሊኡ እኳ ምስቲ ክበሃል ዝጸንሕ ምድጋም ክኸውን ይኽእል፣ ሙሉእ ቴክኒካዊ ኣምራት ናይ ስነ ፊልም መበገሲ ዝገበረ ውጹእ ከም ህያሳዊ ስራሕ ዘይኮነ ከገንዝብ እደሊ። እዚ ርእይቶታትን ምስ ካልእ ናይዚ ዓውዲ እዚ ክኢላታት ዝህብዎ ርእይቶታት ወይ ክሪቲክ ተደማሚሩ ግን ሃናጺ ኣበርክቶ ክህልዎ ድማ ይትስፎ። እተን ኣነ ከቕርበን ኢለየን ዘለኹ ኣብ ኣርባዕተ ነጥብታት ሒዘየን ኣለኹ። ውልቃዊ ትዕዝብቲ ወይ ስምዒታት ኣብ ሰባት ኣብ ፊልም ማጨሎ ዝነበረ፣ እቲ ካልኣይ ማጨሎ ስለምንታይ እዩ ሰብ ማዕረ ክንድዚ ኣገዳሲት ኮይና ገለ ክብል ፈቲነ ኣለኹ። ከምዝስ እንተዝውስኽሉ ነይሮም ስም ጠዓመ ዶ ኾን ኢለ ድማ ገለ ኢለ ኣለኹ። ኣብ መወዳእታ ብዛዕባ ደራስን ኣብኡ ተሳተፍቲ ወይ ኩሎም ከዋኽብቲ ናይዛ ፊልም ድማ ገለ ክብል ፈቲነ ኣለኹ። ውልቃዊ ትዕዝብቲ ኣብ ተዓዘብቲ ወይ ስምዒታት ኣብ ሕብረተሰብና ዝነበረ ከመይ ይመስል ነይሩ ኣብ ዝብል፣ ማጨሎ ሙሉእ ኣቓልቦ ናይ ሕብረተሰብና ረኺባ ብውሽጢ ብደገ ኣብ ዞባታት ኣቓልቦ ስሒባ ዝኸደት ፊልም እያ ነይራ ኢለ ክምስክር እኽእል። ኣብዚ ብወገነይ ዘጠራጥር ነገር ኣይተዓዘብኩን። ድሮ እውን ክግለጽ ዝጸንሐ ነገር እዩ። ዓቕሚ እንተ ንረክብ እሞ ኣብ ባይታ ወሪድና ንስራሓትና ብመልክዕ መሕትት ወይ ከምዚ እናገበርና ኣብ ዞባታት ከድና ኣብ ከተማ እንታይ ይመስል፣ ብደገ ዘሎ ሕብረተሰብና እንታይ እዩ ጽልዋ ኢልና መጽናዕቲ ንገብር ተንኸውን ምጠዓመ። ወይ ብፊልድ ዳታ ኣናሊሲስ ንብሎ መስርሕ፣ ስነ ፍልጠታዊ መስርሕ ተንሰርሕ ሓደ ዓቢ ደሐጉስ ስእሊ ምረኸብና ኢለ ሓስብ። እሱ ክሳዕ ንገብር ግን ብሰብኣዊ ገምጋም ክሓልፎ ክፍትን እየ። ብወገነይ ኣብዚ ኣብ ውሽጢ ከተማ ኣስመራ ናይ ውሽጢ ስድራ ቤታት ዘሎ ጦብላሕታታት ኣዝዩ ብዙሕ እዩ፣ ነናትና ስለ ዘለና ክደግሞ ኣይደልን። ግን ብሓፈሽኡ ኣብ ውሽጢ ስድራ ቤታት መተካእታ ናይቲ ሕብረተሰብና ናብ ናይ ደገ ፊልምታት ይኸይድ ኣሎ፣ ይጠፍእ ኣሎ ኢልና ዝነበረና ስክፍታታት ሙሉእ ሙሉእ ረኺብና ወይ ንረክብ ኣለና ኢለ ክድምድም እኽእል እየ። ቅድሚ ገለ ዓመታት ንዝክር እንድሕር ኮይንና፣ ገለ ሰባት ብብዝሒ ገለ ክግበር ኣለዎ፣ እዘን ድሻት ዕጸውልና እንዶ፣ እዚ ህዝቢ እንታይ እዩ ዝኸውን ዘሎ፣ ገለ ቀጻሊ ስክፍታ፣ ዝምልከቶ ኣካል ገለ ክገብር ኣለዎ ዝብል ዘረባታት ንሰምዕ ነይርና። ኣጋጣሚ ኮይኑ ከዓ እቶም ዝምልከቶም ኣካላት ደራስን ዳይሬክተርን እዞም ከዋኽብትን ኮይኖም ተረኺቦም፣ ኣብ ካልእ ፊልምታት ዘለዉ ብጾቶም እውን ምስኦም ደሪብካ ማለት እዩ። ኣብ ቅድሚት ግን ኣነ ነዚኦም ሰሪዐ ይርእዮም። ብወገነይ ብስራሕ ኣብ ዞባታትና ብፍላይ ኣብዚ ከባቢ ጋሽ ባርካ ስለ ድንቀሳቐስ ኣብ መዓስከራት ብዝሒ መንእሰያት ዘለዎ ዝተዓዘብክዎ ንእሽተይ ጦብላሕታ ክህብ። ሰንበት ብሓፈሽኡ ህዝቢ ቅድሚ ሕጂ እንታይ ነቲ ዲሽ እንታይ ይገብርዎ ነይሮም፣ ደሓን ነናትና ትዕዝብቲ ኣለና። ግን ኣብዚ ዳሕራይ ዓመታት እንታይ መጺኡ? ጀነሬተር ወልዑልና፣ ከይተጥፍኡልና፣ ብምልኦም መንእሰያት ኣብቲ ናይ ቲቪ ሩም ዝበሃል ዓሲሎም ኢኻ ትርእዮም። እዚ ብዞባታት እዩ። ስለምንታይ ክንድዚ ደኣ? ሕጂ ኣነ ከም ሰብ እንታይ ስለ ዘለዎ እዚስ ናይ ሰብኣይን ሰበይትን ቆይቂ ብብዝሒ ስለምንታይ ኢኹም ክንድዚ ትግደስሉ? እንታይ ኣገዳስነት ኣለዎ ኢልካ ትፍትኖም ኢኻ ሰባት። ግደፍ ግደፍ እዚኣ ጥዕምቲ እያ፣ ጥዕምቲ እያ እዮም ዝብሉኻ። ኣይነግሩኻን እዮም እውን ስለምንታይ እያ ጥዕምቲ ኮይና። ብሓፈሽኡ ግን ስምዒት ናይ ሰባት ብደንቢ ኣንቢብዎ ከም ዘሎ፣ ካብ ጫፍ ንጫፍ ከኣ ረኺብና ከም ዘሎ ደራሲ ክምስክር እኽእል እየ። ካብ ደገ ዝመጹ ሰባት ነናቶም ክነግሩና ክእሉ ኾኑ፣ ሓንቲ ሓብትና ዝበለትኒ ግን ሓንቲ ቃል ክድርቢ። እዞም ኣብዚ ዓዲ ዘለኹም ሰባት ኢኹም ናይ ደገ ፊልምታት ትርእዩ እምበር፣ ንሕና እኳ ብቐደምና ናይ ሃገርና ኢና ንፈቱ ነይርና። ሕጂ በዓል ማጨሎ ዝበሃል ምስ መጸ ኸኣ ብስርዓት እናተደዋወልና ኢና ሼር ንገብሮ። ርኢኽያ ዶ ከመይ ኮይና? እዚ ሕጂ ኣብ ምሉእ ሕብረተሰብ፣ ብደገ ዘሎ ሕብረተሰብና ዝነበረ ክኸውን ይኽእል፣ ግን ከምዚ ኣቐዲመ ዝበልክዎ መጽናዕቲ ተዝኸውን ብፊልድ ዳታ ወይ ዳታ ፕሮፐር ኣብ ጭብጢ ሒዝና ተንዛረብ ሓደ ነገር ምተማሃርና መስለኒ። ስለዚ እቲ ብደገ ዘሎ ሕብረተሰብና ዝተፈላለዩ ዓይነት ፖለቲካዊ ኣረኣእያ ክህልዎም ይኽእል። ንስድራ ቤታት ኣብ ሓደ ገዛ ጠሚራ ከም ዘምጽኣቶም ግን በቲ ዓቕመይ ክምስክር እኽእል ኣነ። እቲ ስምዒታታትን ጦብላሕታታትን ነቲ ቅድሚ ገለ እዋናት ሕብረተሰብና ካብ ባህሉን ናቱን ወጺኡ ናብ ናይ ቱርኪ፣ ኮርያ ገለ ዝኣመሰለ ይኸይድ ኣሎ ዝበሃል ዝነበረ ስክፍታታት ስዒሩ ክወጽእ ከም ዝኸኣለ ተርእዮ ርኢና። ካብቲ ቀጻሊ ብስክፍታ ንገልጾ ዝነበርና ባህላዊ ወራር ድማ ንዓርፍ ኣለና በብቑሩብ ማለት እዩ። ፊልም ኢንዱስትሪ ናይ ሃገርና ኣብዚ ገለ እዋናት ብልጫ ርኢናሉ ተኾይንና ማጨሎ ኣብቲ ቅድሚት ሰሪዕና ንሪኣ ማለት እዩ። ፊልም ማጨሎ ከም ፊልም ስለምንታይ እያ ደኣ ክንድዚ ቃልቦ ስሒባ? እንታይ ነገራት ስለ ዘለዎ እዩ እዚ ንድብል ድማ ገለ ብዓቕመይ ሓደ ሓደ ነጥብታት ክጠቅስ ክፍትን እየ። እታ ፊልም ሓንቲ ፊልም ኣይኮነትን፣ ብዙሓት ፊልምታት እያ። ኣብታ ፊልም ዘሎ ውክልና፣ ክሊ ዕድመታትን ዝተፈላለየ ባህርያትን ናይ ተዋሳእቲ፣ ኩልና ንነብስና ኣብ ማጨሎ ክንረኽባ ዘሎ ተኽእሎ ኣዝዩ ዓቢ እዩ። ደራሲ ካብቲ ንቡር ኣብ ምዕራባዊ ፊልምታት እንሪኦ ሓደ ጅግና፣ ሓደ ተጻይ፣ ገለ ድማ ተሓጋገዝቲ ጌርካ እቲ ደዕበየና ማለት ንኹልና ዝብል ኣመሰራርታ ወጻኢ እኩባት ገጸ ባህርያት እዩ ፈጢሩ። ንኸነወዳድር ድማ ሓዲግና። ነቲ ኣብ ውሽጢ ዘሎ ፍልቀታዊ መስርሕ ምጽራይ ድማ ማጨሎ ኢልዎ። ከም ንፈልጦ ማጨሎ መፍለዪ ስርናይን ጉርድን እዩ ኣብ ዓውዲ። እቲ መእተዊ ደርፊ እውን ንዕኡ ይሕብረና ኣሎ። ወዲ ሰብ ከኣ ንምስሉ ክደልን ከስተኻኽልን እዩ ሃሰስ ክብል ዝነብር። ኣብቲ ሕብረተሰብና ከም ባህሊ ብእኩብ ስለ እንሓስብን ንነብርን ኣብ ፊልም ማጨሎ ዘለዉ ጉጅለታት ናይ ተዋሳእቲ ድማ ንዓና ዝመስሉን ብእኩብ ዝስጉሙን ካብቲ ናይ ሓባር መስመር ንዝወጸ ድማ ብእኩብ ዝብድሁን እዮም። ስለዚ እቲ ፊልም ምስ ክውንነትና ተጋጢሙ ኣሎ። ተዘይጋጠም ኣይምረኣናዮን። ምናልባት ቁሩብ ኣብዚኣ ክውስኽ፣ ምስ ክውንነትና ተጋጢሙ ኣሎ ኣብ ድብል ክትጅምር ከላ እታ ፊልም፣ ኣብታ ፊልም ሰለስተ ስድራ ቤታት ኣለዉ። ዓበይቲ ኣለዉ፣ ኣርባዓታት ክሊ ዕድመ፣ ምስ ሓዳሮም ዝተፈላለየ ሙሉእ ገዛውቲ እዩ ዘሎ ብሓጺሩ። ሕጂ ኣብቶም ማእኸላይ ዕድመ እታ ፊልም ኣብ ማእኸል ትዘረሎም ሰለስተ ስድራ ቤታት ክወስድ እየ። እንዳ ዮናስ፣ እንዳ ሰሎሞን፣ እንዳ ዮሴፍ ንብሎም። ሕጂ እቲ ደረጃ ኣነባብሮም ቁሩብ ካብ ክውንነት ምግናን ኣለዎ። እቲ እዚ ክሊ ዕድመ እዚ ንነብሮ ዘለና ኣነባብራስ ቁሩብ ካብ ክውንነት ውፅእ ዝበለ እዩ ዝብል ስክፍታት ብዙሕ ግዜ ትሰምዕ ኢኻ። እንተኾነ ደራሲ ነዚ ደፊሩ እዩ ኣትይዎ። ዋ፣ እዚ ወለዶ እዚስ ከምዚ ክነብርሲ ይግብኦ ኢሉ ሓሲቡ ንኸውን ኢልካ ብኣወንታ ኢኻ ትሪኦ። ግን ነዚ ኣብ ተዓዛብነት ናይቲ ፊልም ድማ ከጉድሎ ይረኣናን። ኣብ መወዳእታ ናይታ ፊልም እቲ ደራሲ ነዚ ሰሪሕዎ። ካብዞም ሰለስተ ተወዳደርቲ ስድራ ቤታት ኢሉ ሃኒጽወን ዝኸደ፣ ነቲ ሓንቲ ናይ ሰሎሞን ዝብላ ስድራ ቤት ኣውጺእዋ። ነቲ ዮናስ ዝበሃል ድማ ትኽቦ ዘሎ መቕጻዕቲ እዩ። ስለዚ ደራሲ ኣብ መወዳእታ ናይቲ ፊልም ተዓዊቱ፣ ነቲ ሕቶና መሊስዎ ማለት እዩ። በዚስ ናብቲ ንቡር፣ ናብቲ ክውንነት ኣምጺእና። ነቲ ነዚ መድረኽ እዚ ይሰግሮ ኣሎ፣ እቲ ናይ ብሓቂ ሬዚልየንት ዝብሎ ካራክተር ኣብ ቅድሚት ኣውጺኡ ሄሮ ሰሪሕዎ። እቲ ዋላ እቲ ኣመራርጻ ሽም እውን ሰለሙን ዝብል ብዙሕ ግዜ ምስ ጥበብ፣ ምስ ብልሓት ኢና ንገልጾ። እቶም ሰለሙናትሲ ቀዳዊ ከይኮነ ኣይተርፍን። ስለዚ ድርሰት ናብ ክውንነትና መጺኡ ኣሎ። እቲ ድርሰት ብመጠን እቶም ዝፈጠሮም ብዝሒ ባህርያት፣ ብዝሒ ግርጭታት ፈጢሩ። ኣብ መንጎ ናይ ውልቀ ሰባት ሰብ ባህጊ ናጽነትን ሕብረተሰባዊ ቀይድታትን ዝብል ኣድማሳዊ ዝኾነ ዘይኣርግን ግርጭት ድማ ብሰፊሑ ኣብዛ ፊልም ኣሎ። ስለዚ ክኣርግ ኣይክእልን እዩ፣ ድላይካ ክትገብር ትኽእል ኢኻ ማለት እዩ። ኣቃውማ ናይ ተዋሳእቲ ስድራ ቤታዊ ኣነባብራ እዩ። እዚ ድማ ጌና ኣብ ሕብረተሰብና ዘላ እዩ። ኣብዚ ግን ብፍሉይ እንታይ ንርኢ? ሕብረተሰብና ብባህሊ ናብዚ ምብራቓዊ ደንበ ገጹ ከም ድዘዙስ ትሪኦ ዝምባል እዩ። ስለምንታይ ናይ ቱርኪ ፈቱ ኣሎ ብስድራ? ስለምንታይ እዞም መንእሰያትና ብዙሕ ናይ ኮርያ ነገር? ስድራ ቤታዊ ኣቋማናስ ኣብኡ ንሕና መን ምዃንናስ ነለልየሉ ተኽእሎ ኣሎ ማለት እዩ። ካልእ ግዜን ዘመናውነትን እዩ። እታ ፊልም ብዛዕባ ናይ ሎሚ ንነብር ዘለና ህያዋን ሰባት እያ ተልዕል። ብሰሓብቲ ዝኾኑ ከዋኽብቲ ድማ ቀሪባ። ሰሓብነት ናይቶም ከዋኽብቲ ዋላ ድርሰት ዝኾነ ኮይኑ እውን እዞም ኩሎም እዚኦም ከዋኽብቲ ኣኪቦም የዋፃእካ እዩ። ፊልም ናይ ዓድኻ ክትርኢ 3 ዓመት ኮፍ ኢልካ ክትግመሲ የዋፃና እዩ። ድርሰት እንታይ ምዃኑ ብዘየገድስ። ብመሰረቱ ግን እቲ ድርሰት ታሪኽ ኣይኮነን። ኣብ ታሪኽ ዝተወሰኑ ሰባት እዮም ዝግደሱ፣ እቶም ክመራመሩ ዝደልዩ። ናይ መጻኢ ትንበያ ድማ ኣይኮነን፣ እሶም ካልኦት ምሁራት እዮም ዝግደሱ። እዚ ብዛዕባ ሎሚ ስለ ዝኾነ ሎሚ ድማ ዘይግደሰላ ሰብ የለን። ስለዚ ግድና ክንሪኦ። ኮቪድ 19 እውን ናቱ ተራ ነይርዎ። ኩልና ብስድራ ኣብ ገዛ ምስ ተጠርነፍካ ግድን ኢኻ ክትርኢ። ናይ ስድራ ቤት ድማ ተቐሪብልካ ኣሎ። ኮቪድ ናቱ ተራ ነይርዎ። ካልእ ንፊልም ማጨሎ ተራኣይት ዝገብራ እቲ ማእከል ናይቲ ምብሃል ከተማ ኣስመራ ምዃኑ እዩ። ኣስመራ ከም ከተማ ማእከላይ ቦታ ብደረጃ ሕብረተሰብ ኤርትራ መመመይን መጽመቑን ናይ ኩሉ ተሓሳስባታትና እዩ። ኣብ ኣስመራ ዘሎ ነስመራ ክሰልጥና እዩ ዝሓስብ። ኣብ ደገ ዘሎ ናብ ኣስመራ ክመጽእ እዩ ዝሓስብ። ኣብ ዞባታትና ዘሎ እውን ናብ ኣስመራ ገጹ እዩ ዘቋምት። ስለዚ ኣብ ኣስመራ እቲ ህይወት ከመይ ከም ዘሎ ዘየገድሶ የብልናን። ከምዚ ኣብ ዞባታት እንድሕር ኸይድካ ደሃይ ኣስመራ ኣኽባር እንታይ ትበና እዮም ዝብሉኻ። እቶም ኣብ ደገ ዘለዎም ብዛዕባ ኣስመራ እዮም ዘተሓታተቱ። ኣብ ኣስመራ እንድሕር ኣብ ኣስመራ ክልተ ደቂ ኣስመራ ተተራኺቦም ግን እንታይ ኣሎ ሓድሽ እዮም ዝበሃሉ። ስለዚ ኣስመራ እቲ ሓድሽ ሓሳብ ዲዛይን ዝግበረሉ ቦታ ናይ ብሕብረተሰብ ኤርትራ ማለት ስለ ዝኾነስ ፊልም ማጨሎ ኣብቲ ጥርዝላ ማለት እዩ፣ ኣብቲ ዘገድስ ቦታ። ብወገነይ እቲ ዝሓየለ ክእለት ናይ ደራሲ ኢለ ዝገልጾ እቲ ቋንቋ ናይ ምብሃል እዩ። ንቋንቋና ክንበሃለሉን ዓቢ ትምህርቲ በና ኣሎ። መንእሰያትና ብቋንቋኦም ክዕልሉን ብብዝሒ ክመላለሱ ኣብ ግርጭት ይኹን ኣብ ልዝብ ብዘየገድስ ሓደ ነገር ምህረና ኣሎ። ካልእ ብልጫ ድማ ኣዝዩ ብዙሕ ጻዕሪ እናገበረ ብዙሕ ፍርያት እናቐጸለ ነቲ ድርሰት ምብሃል እናፈጠረ ክሳብ ዝደልዮ እዋን ክወስደና ዝኽእል ምዃኑ እዩ። እዚ እቲ ዝሓያል ጎኒ ናይ ደራሲ ይብሎ። እንተ ዝከኣል ነይሩስ ከምዚ ተዝውስኹሉ ኢለ ዝሓስበን ሓደ ሓደ ነጥብታት ኣለዋኒ። እታ ፊልም ነቲ ዘለዋ ብዝሒ ምብህሃል ወይ ዘረባ ገለ ናይ ሲነማቶግራፊ ባእታታት እንተዝውስኽ፣ እዚ ዘሎ 130 ዝኸውን እቲ ድርሰትሲ ኣብ 130 ኣቢሉ ናይ መወደአን እቲ ሲነማቶግራፊ ተዝዓብስ ናብ 200 ገጽ እውን ምኸደ። ከም ዝሪኦ ዘለኹ ድማ ዘሰልችወና ኣይኮነን፣ ድርሰቱ ግርጭታት እናፈጠረ ክኸይድ ዝኽእል እዩ። ስለዚ ኢለ ሓስብ እታ ፊልም ግን ሓይሊ ትርኢት ተጠቒማ ተወሳኺ መልእኽቲ ክተሕልፍ ትኽእል ነይራ እብል። ድሕረ ባይታ ናይ ስእሊ ዝውሰደሉ ቦታታት፣ ባህልን እምነትን ናይ ተዋሳእቲ ዝነብሩሉ ኣባይቲ፣ ከባቢ ወዘተ እንዳ ኣብኡ ዝያዳ ጸዓት ጌርካስ ኢለ ሓስብ። ካልእ እቲ ድርሰት ብዛዕባ ወዲ ሰብን ዝምድናታቱን ኣተኪሩ እዩ ዝያዳ ዝኸይድ። እዚ ማለት ሰብ እዩ እቲ ዓለም እምበር እቲ ካልእሲ ወላ ሓንቲ ባህሊ ኣይኮነን ናብ ዝብል ስነ መጎት ዝስራዕ እዩ። እዚ መጎተ እዚ ብዙሕ ተቐባልነት ዘለዎ እኳ ተኾነ ኣብ መንጎ ዝርርብ ግን ገለ መተንፈሲታት ኣይጽላእን እዩ። ዋላ ሓንቲ ናይ ካፕችኖ ድሰት ኢላ እቶም ክልተ ድዕሉ ድጋትዑ ዘለዉ ሲ እታ ካፕችኖ ድሰት ኢላ ንገለ እዋን ክንሪኣ እውን ኣይንጸልን ኢና ማለት እዩ። ቀጻሊ ኮንቨርሴሽን ስለ ዝበዝሕ ኣስመራ ከም ምዃኑ መጠን ኣስመራ ድማ ርእሰ ከተማ ናይ ኩለን ብሄራትና እያ። እቲ ባህርያትን ድማ ኣብኡ ኣሎ። ደራሲ ክውስኸሉ ዘይኮነስ ብዘለዋ ኣስመራ ዋላ ካብቲ ጥልያን ክጅምራ ከሎስ እቶም ጥልያን ኤሊት ደኣ ይንበሩ እምበር እቲ ሕብረተሰብ ኤርትራ ብምብራቕ ብምዕራብ ዝመፀ ዝተፈላለየ ሃይማኖት ዘሎስ ኣብ ኣስመራ ኣሎ። ከይወሰኽካ ከየጉደልካ ነቲ ሕብርታትን ነቲ እቲ ቋንቋ ዋላ ብትግርኛ ይኹን ነቲ ሕብርታት ናይቲ ሕብረተሰብ ሲ ዝያዳ ክገብር ምኽኣለ ኢለ ሓስብ። ምኽንያቱ ደራሲ ካብ ሕጂ ንድሕሪት ተራ ደራሲ ኣይኮነን፣ ሃገራዊ ደራሲ እዩ። ካብኡ ንላዕሊ ስለ እንደሊ እቲ ውክልና ናይቲ ሕብረተሰብ ሲ እቲ ሕብርታት ኣብ ሕብረተሰብና ዘሎ ከንፀባርቆ እሞ ከዓ በስመራ ዘሎ ከይወሰኽካ ማለት እየ። ከም ኣብነት ኣብ ካልእ ብሄራትና ድዝረብ ከም በዓል ትግረ ክኸውን ይኽእል ምስላታትን ስነ ልቦና ዝህብትም ነገራት ኣሎ። ነዚ ብትግርኛ ርዒሙ ኣብቲ ናቱ ኣብቶም ተዋሳእቱ ክእትዎም ይኽእል ነይሩ ኢለ ሓስብ ኣነ። ምኽንያቱ ዓብ ሃገራዊ ፊልም ክሳዕ ዝኾነ ነዚ ክገብር ምናልባት መዳር የድልይዎ ኾኑ መሳርሕቲ ብሓደ ሰብ ከም ዘይግበር ርዱእ ነገር እዩ። ካልእ ኣብቲ ፊልም ናይ ደገ ተዋሳእቲ ተጠቒሙ ኣሎ። እዚ ነቲ ፊልም ሓይሊ ዝህቦ እዩ፣ ግን ካብኡ ንላዕሊ ክግበር እንተዝኽእል ኢለ ሓስብ ኣነ። ምኽንያቱ ኣብ ደገ ሳልሳይ ወለዶ ኣለውና፣ ኣብኡ ተወሊዶም ዝዓበዩ። ምስቶም ኣብቲ መንእሰያት ናይ ፍቕሪ ዛንታ ዝግበር ዘሎስ ኣብኡ እቲና ትራክ ተንገብሮም ንዓይ ደስ ምበለኒ ኢለ ሓስብ ከም ሰብ። ንኣብነት እዞም ክልተ ናይ ደገ መንእሰይ ዘሎስ ኣብ ደገ ተወሊዱ ከም ዝዓበየ ምስ ሙሉእ ስነ ልቦንኡ ክንጥቀመሉ ንኽእል ኢለ። ምኽንያቱ እቲ ናይ መወዳእታ መዕፀዊ ናይ ሕብረተሰብና ህላወ መቐፀሊ ኣብኡ እዩ ዘሎ እቲ ኢለ ስለ ዝሓስብ እዩ። ካብ ደራስን ኩሎም ዝተሳተፉን ንምሃሮ ኢለ ዝሓስቦ ካብ ደራሲ ብፍላይ ጻዕሪ ከይተሓለልካን ከየባተኽካን ፍርያት ምፍራይ፣ እዚ እቲ ዝዓበየ ብልጩ ይመስለኒ። ዘለዎ ጸዓት ዘገርም እዩ። ንፊልም ማጨሎ ክደርስ ሲ ክንደይ ወረቓቕትን ሰዓታትን ኮን ወሲድሉ ይኸውን ኢለ ሓስብ። ከም ሰብ የዕርፍ ዶ ይድቅስ ዶ ዘብል እዩ። ብዙሓት ጸሓፍቲ ደደሪሶም ብስሙ ንኸውፅኦ ይህብዎ ዶ ከይኮኑ ናብ ምባል እውን የድፍር እዩ። ፈልፋሊ ዒላ ክብሎ ደፍር፣ ዝዛረ ማይ ድማ ክነቅጽ ኣይትደልዮን ኢኻ። ስለዚ ቀጽል። ከምዚ ዓይነት ጸዓትን ትግሃትን ኣብ ዕዮኦም ዘለዎም ሰባት እንተረኺብና ብርግጽ ሕብረተሰብና ኣብ ናቱ ፍርያት 100 ካብ 100 ከም ዝዓስል ርግጸኛ ኮይነ ክምስክር እኽእል እየ። ከምዚ ዝኣመሰለ ፍርያት ብቐጻሊ ዘፍርዩልና እንተረኺብና ድማ ንሕብረተሰብ ካብ ምክልኻልን ባህልኻ ናይ ምሕላውን ወፂእና ናብ ምጥቃዕ ማለት ፍርያትና ንኻልኦት ሃገራት ጎረባብትና ሃገራት ኣብ ምስጋር እውን ክንሰግር ከም ንኽእል 100 ካብ 100 ክዛረብ እኽእል እየ። እቶም ነዚ ዕላማ እዚ ተረዲኦም ከምዚ ዝኣመሰለ ስራሓት ብዝተፈላለየ ኣገባብ በብዓቕሞም ዘተባብዑ ኣካላት ናይ መንግስቲ ይኹኑ ናይ ውልቂ እቲ ዕላማኹም ተወቂዑን ይውቃዕን ኣሎ እሞ እንቋዕ ሓጎሰኩም ክብሎም ይደሊ። ኣብ መጨረሻ ኩሎም ኣብዛ ፊልም ዝተሳተፉ ከዋኽብቲ ይኹኑ ኣለይቲ ነዊሕ ዓቕሊ ዝሓትት ጉዕዞ ምንባሩ ኣይሰሓትን። ኣስታት 3 ዓመታት ብዘይ ዕረፍቲ ዝኸይድ ነገር ንህዝብኹም ሙሉእ ኣቓልቦ ተሰኪምኩም ክትከዱ ጸኒሕኩም ኢኹም። ንህዝብኹም ናብ ሓደ መኣዝን ኣብ ምምጻእ ዓቢ እጃም ኣበርኪትኩምን ተዓዊትኩምን ኢኹም እሞ እንቋዕ መፈጸምታ ኣርኣያኩም ይብለኩም። የቐንየለይ። ዓወትና ሓፋሽ። ሓራይ ነመስግነኩም ሰሎሙን በርሀ ከምኡውን ኢንጂነር ሙሉ ብርሃን ሃብታይ። ካብዚ ብምቕጻል ሕጹያትን ተሸለምትን ፊልም ማጨሎ ንምልላይ ደቅና ኣብ ቤት ትምህርትን ህይወትን ዕዉታት ንክኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁፅርታትን ሃገርና መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእሊ ኣእምሮኦም ክስእልዎ ህያብ ኣደ ንኽልቲኡ ኣደማምፃን ድምፅን ናይ ካርድ የድምፅ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምፃን ይምህር። ህያብ ኣደ ካብ ልሙድ ፕሪምየም ፕላስቲክ ዝተሰርሐ ኮይኑ ንጥዕና ደቅና ብዘይሃሲ መንገዲ ማለት ንህፃናት ምሉእ ብምሉእ ውሕስ ብዝኾነ ኣገባብ ዝተዳለወ እዩ። ህያብ ኣደ ህፃናትና ኣብ ቤት ትምህርቲ በሊፆም ንኽወፁ ዝሕግዝ ኣዝዩ ብሉፅን ውፅኢታውን እዩ። ብብሉፅ ዲዛይን ዝተዳለወ ኮይኑ ዝኾነ ስክሪን ዘይብሉ ደቅና ሓደስቲ ቃላት እናተምሃሩን እናተዘናግዑን ኣብ ስክሪን ዘሕልፍዎ ግዜ ንኸውሕዱ ዝሕግዝ ሜላ እዩ። መዓስ እዚ ጥራይ ህያብ ኣደ ድምፂ ንምትዕርራይን ድምፅታት ንምድጋምን ዝሕግዝ ኣብ ውሽጡ ዝተሃንፀ መጠወቒታት ኣለዎ። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ።